ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 15 ነሓሰ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ሓውዮም ተፋንዮም። ሓድሽ መልከፍቲ HIV ኤድስ ንምግታእ ንቑሕ ተራ መንእሰያት ክዓዝዝ መዘኻኸሪ ቀሪቡ። ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ኣብ ውድድር ቱር ዲ ኣቨኒር ንምስታፍ ናብ ፈረንሳ ገይሻ። ኣሜሪካ ኣብ ወሽመጥ ደሴት ታይዋን እተካይዶ ናይ ኣየርን ባሕርን ምንቅስቓስ ከም እተሐይሎ ገሊጻ። ሰሜን ኮርያ ጸሓፊ ሕቡራት ሃገራት ኣብ ጉዳይ ኒውክሌሳዊ መደባታ ንዝሃቦ ዘይርትዓዊ ዝበለቶ መግለጺ ኮኒናቶ። ኣብ ሶማልያ ብሰንኪ ደርቂ ልዕሊ 7 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ከም ዘለዉ ተገሊጹ። ዝርዝር ዜና፣ ፈለማ ግን ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣድራሾም ድማ ሰምበልን መንደፈራን እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 10,136 በጺሑ ኣሎ። 9,959 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 74 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 14 ነሓሰ 2022። ሓድሽ መልከፍቲ HIV ኤድስ ንምግታእ ንቑሕ ተራ መንእሰያት ክዓዝዝ መዘኻኸሪ ቀሪቡ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ሓድሽ መልከፍቲ HIV ኤድስ ንምግታእ ተራ ሕብረተሰብ ብሓፈሻ፣ ንቑሕ ተራ መንእሰያት ድማ ብፍላይ ክዓዝዝ ጨንፈር ሚኒስትሪ ጥዕና ዞባ ማእከል ኣዘኻኺሩ። ኣብቲ ጨንፈር ሓላፊ ኣሃዱ ቁጽጽር ሕማም HIV ኤድስን ብስጋዊ ርክብ ዝመሓላለፉ ካልኦት ሕማማትን ኣቶ ሳልሕ መሓመድ ስዒድ ንኤሪና ኣብ ዝሃቦ ሓበሬታ፣ ንጥፈታት ምክልኻል፣ ምምርማርን ፍወሳን ናይቶም ሕማማት ኣብ ኩለን ትካላት ጥዕና ከም ዝካየድ ብምሕባር፣ ነዚ ቀዛፊ ዝኾነ ሕማም HIV ኤድስ ንምክልኻል ምሕራምን ኩሉ ዘድሊ ጥንቃቐታትን ክግበር፣ ከምኡውን መከላኸሊ ሜላታት ክዝውተር ተላብዩ። ዝበዝሐ HIV ዝሰግረሉ ኣገባባት እዚ ዘይውሑስ ስጋዊ ዝምድና እዩ። እቲ ካሊእ ከም ገለ ኣገባብ መተሓላለፊ ይጥቀስ ደኣ እምበር፣ ዘይውሑስ ስጋዊ ዝምድና እቲ ዝለዓለ ምእታዊት ወይ ዝኾነ HIV ከመሓላልፈሉ ዝኽእል መንገዲ ብዘይውሑስ ስጋዊ ዝምድና እዩ። ስለዚ ኣብ ምክልኻል ዘድሃበ ክንብል ከለና፣ ኩሎም ዜጋታት ውሑስ ስጋዊ ዝምድና ከም ዝህልዎም ምግባር እዩ። እዚ ኸኣ እንተኽኢሎም ተሓሪሞም ክነብሩ፣ HIV ንከይሓልፎም ምስ ዝኾነ ዘይውሑስ ስጋዊ ርክብ ከይገበሩ ክቕጽሉ፣ ኣይከኣሉን ሓዳር ገይሮም ምስ በዓል ቤቶም ጸኒዖም ክነብሩ። እታ ሳልሰይቲ ኸኣ እዚ እንተዘይተኻኢሉ ውሑስ ብዝኾነ መንገዲ ብግቡእ ኮንዶም ክጥቀሙ ኣለዎም ኢና ንብል። ስለዚ ኣብዘን ሰለስተ ነጥቢ እዚአን ዜጋታት HIV ንከይሓልፎም ንጽዕር ማለት እዩ። ኣብ ዞባ ማእከል ኣብ ዝሓለፈ ሽዱሽተ ኣዋርሕ ወለንታዊ መርመራ ካብ ዝገበሩ 12,891 ዜጋታት፣ 49 ተሰከምቲ HIV ኮይኖም ከም ዝጸንሑ ዝገለጸ ኣቶ ሳልሕ፣ ኣብ 2018 ኣስታት 0.54 ሚእታዊት ዝነበረ መጠን መልከፍቲ፣ ኣብ ዝሓለፈ ሽዱሽተ ኣዋርሕ ናብ 0.38 ሚእታዊት ከም ዝወረደ ኣብሪሁ። ነፍሲ ወከፍ ዜጋ ኩነታቱ ክፈልጥ ኣለዎ፣ ክምርመር ኣለዎ። ዘይሰከፍ ኣይሰከፍ ብዘይግድስ፣ ኩሉ ሰብ ተመርሚሩ ኩነታቱ ክፈልጥ ኣለዎ። ከምቲ ንኻልእ ሕማማት ቸክ ክገብር ደልየ ኢሎም ናብ ሕክምና ከይዶም ዝምርመሩ፣ ንHIV እውን ኩነታቶም ፈሊጦም ክምርመሩ ኣለዎም ኢና ንብል። ስለዚ ነፍሲ ወከፍ ዜጋ ነዚኣ ነቒሑላ ክምርመርን ኩነታቱን ክፈልጥን ይግባእ። ኣብዚ ዝተጠቕሰ ኣዋርሕ ክትትል ቅድሚ ሕርሲ ካብ ዝገበራ 6996 ነፍሰ ጾራት፣ እተን 0.07 ሚእታዊት ተሰከምቲ ናይቲ ቫይረስ ኮይነን ከም ጸንሓ፣ ኣብ ዝሓለፈ 5 ዓመታት ምስ HIV ኤድስ ካብ ዝነብራ ነፍሰ ጾራት ዝተወልዱ ዕሸላት ድማ ብዘይካ ሓደ ብምልኦም ካብቲ ቫይረስ ናጻ ከም ዝኾኑ ኣፍሊጡ። ኣቶ ሳልሕ ብተወሳኺ፣ ተርእዮ ሓድሽ መልከፍቲ ብ50 ሚእታዊት፣ መጠን ሞት ብHIV ኤድስ ድማ ብ75 ሚእታዊት ንምጉዳል፣ ከምኡውን ተጠቃምነት መናውሒ ዕድመ መድሃኒት ናብ 90 ሚእታዊት ክብ ንምባል እቲ ኣሃዱ ሓያል ጻዕሪ የካይድ ከም ዘሎ ገሊጹ። ካብ 2018 ክሳብ 2020 ሓሓሊፉ ብዝተራእየ ነቲ ቫይረስ ዘቃልዕ ሓደጋታት፣ 278 ዜጋታት ኣብ ውሽጢ 72 ሰዓታት ብዝተዋህቦም ጸረ HIV መድሃኒት ክድሕኑ ከም ዝኸኣሉ ጠቒሱ ድማ፣ ስድራ ቤታትን ትካላትን ብዛዕባ HIV ኤድስ ክፉት ልዝብ ከካይዳ ተላብዩ። ቅድሚ ምቅላዕን ድሕሪ ምቅላዕን ዝበሃል መድሃኒት ኣሎ። እዚ ዝኾነ ዜጋ ብዝኾነ ምኽንያት ንHIV ምስ ዝቃላዕ፣ ካብ HIV ናጻ ንኽኸውን ተቐላጢፉ ኣብ ውሽጢ 72 ሰዓታት ናብ ትካል ጥዕና ኮይዱ ከምዚ ኣጋጢምኒ ኢሉ ይሕብር። እቲ ትካል ጥዕና ከኣ መርሚሩ፣ ኩነታቱ ኣረጋጊጹ፣ እታ ዘጋጠመቶ ኩነት ከኣ HIV ክትሕልፈሉ ትኽእል እያ ኢሉ እንተኣሚኑ፣ ንዕኡ ዝግባእ መድሃኒት ይህቦ ማለት እዩ። በዚ መሰረት ከኣ HIV በዛ ዘጋጠመቶ ኩነት ከም ዘይሰግሮ ጌርካ ትከላኸለሉ ነዚ ሰብ እዚ። እታ ካልኣይቲ ከኣ ቅድመ ምቅላዕ እያ። እዛ ናይ ቅድመ ምቅላዕ መድሃኒት ንተወሰኑ ኣካላት ሕብረተሰብ ጥራይ ትወሃብ እያ። ንሳ ከኣ በበይኑ ውጽኢት ዘለዎም መጻምድቲ፣ ማለት ሓዲኦም ምስ HIV ዝነብር፣ ሓዲኦም ከኣ ካብ HIV ናጻ ዝኾነ፣ እሞ ከኣ ብሓደ ዝነብሩ፣ ክወልዱ ምስ ዝደልዩ፣ እቲ HIV ዘይብሉ ካብኦም ምእንቲ HIV ከይሓልፎ ንዑ ዝወሃብ መድሃኒት እዩ። ኣብ ዞባ ማእከል ክልተ ኣብ ወለንታዊ መርመራ ጥራይ ዝነጥፋን 35 መርመራ HIV ዘካይዳን ብጠቕላላ 37 ትካላት ጥዕና ከም ዘለዋ፣ 1387 ዜጋታት ድማ ናይ መናውሒ መድሃኒት ዝወስዱ ከም ዘለዉ ሰነዳት ጨንፈር ሚኒስትሪ ጥዕና የነጽር። ኣብ ንኡስ ዞባ ኣቑርደት ኣብ ቀዳማይ መንፈቕ 2022 ዝተሰላሰለ ልምዓታዊ መደባትን ምምሕዳራዊ ኣገልግሎትን ዝግምግም ርክብ ብ6 ነሓሰ ተኻይዱ። ኣብቲ ወከልቲ ትካላት መንግስቲ፣ ማሕበራት፣ ኣመሓደርቲ ከባብን ወከልቲ ህዝብን ዝተሳተፍዎ ኣኼባ፣ ኣብ መዳይ ትምህርቲ ተሳታፍነት ደቂ ኣንስትዮ ኣብ መባእታ ደረጃ ደሓን እኳ እንተኾነ፣ ኣብ ማእከላይን ካልኣይን ደረጃታት እናተሓተ ከም ዝመጽእ፣ ኣብ ምምሕዳር ከባቢ ደረት ድማ ብፍላይ ናብ ማእከላይ ደረጃ እትሰግር ጓል ኣንስተይቲ ስለ ዘየላ ቆላሕታ ዘድልዮ ጉዳይ ምዃኑ ተሓቢሩ። ንኣገልግሎት ጥዕና ብዝምልከት ዝርጋሐ ትካላት ጥዕና ተመጣጣኒ ስለ ዝኾነ፣ ቁጽሪ ተገልገልቲ ዕብየት የመዝግብ ከም ዘሎ፣ ተርእዮ ሕማም ዓሶ ንምቁጽጻር መረዳእታ ሕብረተሰብ ክብ ናይ ምባል መደባትን ናይ ምክልኻል ሜላታትን ከም ዝተሳለጡ፣ ትግባረ ኮም ዝመርሖ ከባብያዊ ጽሬት ድማ ጽቡቕ ገስጋስ ከም ዘርኣየ ተገሊጹ። ኣብ ጽላት ሕርሻ ብሓፈሻ፣ ኣብ ክረምታዊ ሕርሻ ድማ ብፍላይ፣ ሓረስቶት ምስ ወቕቲ ብምቅድዳም ብያታውን ዘመናውን ኣገባብ ልዕሊ 5000 ሄክታር ከም ዝሓረሱ፣ ጽቡቕ ዝርግሐን ዓቐንን ዘለዎ ዝናብ ይወቅዕ ስለ ዘሎ ድማ፣ ትስፉው ክራማት ከም ዘሎ ተሓቢሩ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ኣብ ዝሃቦ መዛዘሚ ቃል፣ እቲ ገምጋም ንኣድማዕነት ትግባረ ናይ መጻኢ መደባት ኣገዳሲ ምዃኑ ብምጥቃስ፣ ብርሰት ኣግራብ ንምግታእን ግብሪ መንግስቲ ኣብ እዋኑ ንምእካብን ዕቱብ ስራሕ ክካየድ ምዃኑ ኣፍሊጡ። ኣብ ከተማ ባረንቱ ዝርከቡ ሰራሕተኛታት ትካላት መንግስቲ ካብ ደሞዞም ብምውጻእ ዝኣከብዎ 45,000 ናቕፋ ንስድራ ስውኣት ኣመቓሪሖም። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ፣ ንስድራ ስውኣት ምሕጋዝ ንዝተወሰኑ ኣካላት ጥራይ ዘይግደፍ ዜግነታዊ ግዴታ ምዃኑ ብምግንዛብ፣ ንዝተወስደ ተበግሶ ብምምጓስ፣ እቲ ገንዘብ ድሮ ንዝተለለያ ስድራ ስውኣት ከም ዝተኸፋፈለ ሓቢሩ። እቲ ዝተገብረ ደገፍ ዓሚቕ ትርጉም ከም ዘለዎ ጠቒሱ ድማ፣ ክሰዓብን ብዝለዓለ ኣወዳድባ ክድፈኣሉን ኣተሓሳሲቡ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዳንኤል ኣብርሃን ሓላፊ ምክትታል ውዳቤታት ሃማመተ ዞባ ጋሽ ባርካ መንእሰይ ሱሌማን ዩሱፍን ብወገኖም፣ እቲ ተበግሶ ኣካል ናይቲ ሰራሕተኛታት መንግስቲ ብሓፈሻ፣ መንእሰያት ድማ ብፍላይ ተወዲቦም ኣብ ከባቢኦም ዝገብርዎ እወታዊ ጽልዋ ከም ዝኾነ ብምጥቃስ፣ ንምድንፍዑ ብውህደት ክስራሕ ኣተሓሳሲቦም። ኣብ ንኡስ ዞባ ዓዲ ዃላ ምምሕዳር ሓውሲ ከተማ እንዳ ገርግስ ንሓደ ወርሒ ብስነ ጽሑፍን ድራማን ዝሰልጠኑ 44 መንእሰያት ተመሪቖም። እቲ ስልጠና መበገሲ ናይ ዝቕጽል ዕማም እምበር ናይ መወዳእታ ስለ ዘይኮነ፣ ሰልጠንቲ ንዝቐሰምዎ ሞያ ብግብራዊ ስራሕ ከማዕብልዎ ሓላፊ ሃማመተ ኣብቲ ንኡስ ዞባ ኣቶ ጀማል ኑር ኣዘኻኺሮም። ሰልጠንቲ ብወገኖም ዝቐሰምዎ ትምህርቲ ዕቑር ዓቕሞም ከለልዩን ከማዕብሉን ከም ዝሓገዞም ብምሕባር፣ ኣብ ሕብረተሰብ ብሓፈሻ፣ ኣብ መዛንኦም ድማ ብፍላይ ጽልዋ ዝገድፍ ኣበርክቶ ከም ዝገብሩ ቃል ኣትዮም። ካብ 18 ክሳዕ 28 ነሓሰ ኣብ ፈረንሳ ኣብ ዝካየድ ውድድር ብሽክለታ ቱር ዲ ኣቨኒር እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ሎሚ 15 ነሓሰ ናብ ፈረንሳ ገይሻ። ነዛ ሃገራዊት ጋንታ ንምፍናው ኣብ ዝተኻየደ ሓለፍቲ ፈደረሽን ቅድድም ብሽክለታ ኤርትራ ዝተረኽብሉ መፈነዊ ስነ ስርዓት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኣብቲ ሓያል ተወዳዳርነት ክንጸባረቐሉ ትጽቢት ዝግበረሉ ናይ ዓለማዊ ውድድር ብልዑል ውህደትን ናይ ጋንታ ስራሕን ስሞምን ስም ሃገሮምን ከጸውዑ፣ ከምኡውን ደረጃ ኤርትራ ኣብ ውድድር ትሕቲ 23 ዓመት ዘዕቅብ ውጽኢት ንምምዝጋብ ኣበርቲዖም ክሰርሑ ተላብዩ። ኣምባሳደር ዘመደ ኣስዒቡ፣ ኣብ ውሽጥን ወጻእን ዝርከብ ኤርትራዊ ኣብ ጎኖም ብምዃን ዘካይድዎ ውድድራት ብኣንክሮን ኣድህቦን ከም ዝከታተሎ ጽኑዕ እምነቱ ገሊጹ። ኣሰልጣኒ እታ ሃገራዊት ጋንታ ኣቶ ሙሴ ኣስሄልን ተቐዳደምትን ብወገኖም፣ ነቲ ኣህጉራዊ ውድድር ዝበቅዕ ምድላዋት ከም ዘካየዱ ብምጥቃስ፣ ብሉጽነት ኤርትራን ኤርትራውያን ተቐዳደምትን ዳግም ንምምስካር ከም ዝሰርሑ ኣረጋጊጾም። ኣብዚ ኣህጉራዊ ውድድር ንኣህጉር ኣፍሪቃ ብምውካል ምስ 27 ሃገራውያን ጋንታታት እትወዳደር ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ኣብ 10 መድረኻት ልዕሊ 1130 ኪሎ ሜተር ዝሽፍን ውድድር ከተካይድ ምዃና ተፈሊጡ ኣሎ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ ኣብ ወሽመጥ ደሴት ታይዋን እተካይዶ ናይ ሓይልታት ኣየርን ባሕርን ምንቅስቓስ ከም እተሐይሎ ገሊጻ። ኣብቲ ማያዊ ኣካል ኮለላ ከተካይድ መሰል ከም ዘለዋ ዝጠቐሰት ኣሜሪካ፣ ካብ ዝመጽእ ቀረባ ሳምንታት በቲ ወሽመጥ ስሩዕ ናይ ምትሕልላፍ ንጥፈታት ከም እትገብር ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ጉጅለ ልኡኽ ሓገግቲ ኣካላት ኣሜሪካ ናይ ክልተ መዓልታት ምብጻሕ ንምፍጻም ሎሚ 15 ነሓሰ ናብ ደሴት ታይዋን ከም ዝኣተወ ተቓሊሑ። ዑደት ናይዚ ኣሜሪካዊ ጉጅለ ሒደት መዓልታት ድሕሪ እቲ ኣፈኛ ባይቶ ወከልቲ ህዝቢ ናንሲ ፔሎሲ ኣብታ ደሴት ዘካየደቶ ተኹታኺ ምብጻሕ እዩ ዝፍጸም ዘሎ። በዚ ድማ እዚ ሓድሽ ዑደት ኣብ ደሴት ታይዋን ተፈጢሩ ንዘሎ ወተሃደራዊ ወጥሪ ዝኸፍአ ኣንፈት ከየትሕዞ ስግኣት ኣሎ። ልኡላውነትን መሬታዊ ሓድነትን ንምውሓስ ኣብ ከባቢ ወሽመጥ ታይዋን ገዚፍ ወተሃደራዊ ልምምድ ከተካይድ ዝጸንሐት ቻይና፣ ናብቲ ከባቢ ተወሰኽቲ መራኽብ ውግእ፣ ሚሳይላትን ካልእ ዝተራቐቐ ኣጽዋርን ከም ዘዋፈረት ተገሊጹ። ቻይና ኣገዳሲ ምስ ዝኸውን ነታ ደሴት ንምጽንባር ሓይሊ ክትጥቀም ከም እትኽእል ኣቐዲማ ከተጠንቅቕ ጸኒሓ እያ። መንግስቲ ሰሜን ኮርያ፣ ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ኣብ ጉዳይ ኒውክሌሳዊ መደባት ሃገሩ ዝሃቦ መግለጺ ርትዓዊ ከም ዘይነበረ ብምውቃስ ኮኒንዎ። ኣብ ዝሓለፈ ሳልስቲ ናብ ደቡብ ኮርያ ምብጻሕ ብምክያድ ምስ ፕሬዚደንት እታ ሃገር ዩን ሱክ ዩል ዝተዘራረበ ኣንቶኒዮ ጉተረሽ፣ ኒውክሌሳዊ መደባት ሰሜን ኮርያ ንምግታእ ንዝካየድ ጻዕሪ ከም ዝድግፎን ከም ዘተባብዖን ገሊጹ። ኒውክሌሳዊ መደባታ ኣካልቲ ልኡላውነታ ንምውሓስ እተካይዶ ዘላ ወተሃደራዊ ንጥፈታት ምዃኑ ዝጠቐሰት ሰሜን ኮርያ፣ ሚስተር ጉተረሽ ዝሃቦ መግለጺ ንቕልውላው ሓውሲ ደሴት ኮርያ መሊሱ ዘጓሃህር ምዃኑ ኣረዲኣ። ሰሜን ኮርያ ኣብዚ ዓመት እዚ ብርክት ዝበለ ፈተነታት ሚሳይል ከም ዘካየደት ዝጠቐሱ ጸብጻባት፣ እቲ ስጉምቲ ኣብ ልዕሊ ኣሜሪካን ኣብ ኤስያ ዝርከባ መሻርኽታን ሻቕሎት ከም ዝፈጠረ የረድኡ። እታ ሃገር ኣብ ቀረባ መጻኢ ኒውክሌሳዊ ኣጽዋር ክትፍትን ከም እትኽእል ተጠንቅቕ ብምህላዋ፣ እቲ ሻቕሎት መሊሱ ክውስኽ ከም ዝኽእል እውን ይሕበር ኣሎ። ባይቶ ጸጥታ ሕቡራት ሃገራት ድሕሪ እቲ ፈተነታት ኣብ ልዕሊ ሰሜን ኮርያ ተወሳኺ እገዳታት ክውስን ብ26 ግንቦት ብኣሜሪካ ዝቐረበ እማመ፣ ቻይናን ሩስያን ብዘለወን ናይ ቀውፊ መሰል ከም ዝዓገትኦ ይዝከር። ኣብ ሶማልያ ዝሓለፈ ክልተ ተኸታተልቲ ዓመታት ክራማት ድኹም ብምንባሩ ልዕሊ 7 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ከም ዘለዉ ጸብጻባት ውድብ ሕቡራት ሃገራት ሓቢሮም። በቲ ተርእዮ ብገምጋም 1.5 ሚልዮን ቆልዑ ብዓጸቦ ተጠቒዖም ምህላዎም እቶም ጸብጻባት ብተወሳኺ ኣረዲኦም። ኣብ ሶማልያ ተኸሲቱ ዘሎ ብርቱዕ ደርቂ ኣብ ውሽጢ ዝሓለፈ 40 ዓመታት ኣብታ ሃገር ካብ ዘጋጠመ ተመሳሳሊ ተርእዮ እቲ ዝኸበደ ምዃኑ ይግለጽ ኣሎ። ካብ ምጅማር ናይዚ ዓመት እዚ ጥራይ ብሰንኪ እቲ ተርእዮ ኣስታት 1 ሚልዮን ሶማላውያን ከም ዝተመዛበሉ ክፍለጥ ተኻኢሉ ኣሎ። ኣብታ ሃገር ኣብ ቀረባ ግዜ እኹል ዝናብ እንተዘይወቒዑ ከቢድ ቅልውላው ከይስዕብ ናይ ቀረባ ተዓዘብቲ ስግኣቶም ይገልጹ ኣለዉ። ብደረጃ ዓለም ክሊማዊ ምምዝባል ዝጠንቁ ደርቂ እናወሰኸ ይመጽእ ከም ዘሎ ጸብጻባት የረድኡ። ኣሜሪካ ኣብ ታሪኻ ካብ ዘካየደቶ ወተሃደራዊ ምትእትታውን ጣልቃን ልዕሊ ሓደ ርብዒ ኣብ ኣህጉር ኣፍሪቃን ምዕራብ ኤስያን ከም ዝኾነ መጽናዕታዊ ጸብጻባት ሓቢሮም። ብመሰረቶም ጸብጻባት ኣሜሪካ ክሳዕ 2019 ኣብ ዝነበረ ግዜ ጥራይ ብውሕዱ 400 ግዜ ወተሃደራዊ ምትእትታው ኣካይዳ ኣላ። ብፍላይ ድሕርቲ ብ11 መስከረም 2001 ኣብ ከተማ ኒውዮርክ ዝተፈጸመ ሽበራዊ መጥቃዕቲ ኣሜሪካ ብስም ምቅላስ ሽበራ እተካየደ ወተሃደራዊ ምትእትታው መሊሱ ከም ዝዛየደ እዮም ጸብጻባት ዘረድኡ። ኣሜሪካ ነዚ ስግረ ዶባዊ ወተሃደራዊ ወፍሪ ንምስልሳል ዓመታዊ ልዕሊ 800 ቢልዮን ዶላር ማለት 40 ሚእታዊት ናይ ዓመታዊ ናይ ዓለም ባጀት ምክልኻል ከም እተህልኽ ኣብቲ ጸብጻብ ተጠቒሱ ኣሎ። ይኹን እምበር ቀንዲ ዕላማ ናይቲ ግዳማዊ ወፍሪ ጸጋታት ካልኦት ሃገራት ንምጉሕጓሕ ምዃኑ ዝጠቐሱ ምስ ኣሜሪካ ቅርበት ዘለዎም ወገናት ዓመታዊ ዕጽፍታት ናይቲ ወጻኢ እትገብሮ መጠን ገንዘብ ከም እትዘምት የረድኡ። ኣሜሪካ ብጸጋታት ነዳድን ጋዝን ሃብታማት ኣብ ዝኾና ዒራቅን ሶርያን ተካይዶ ብዘላ ወተሃደራዊ ወፍሪ ገዚፍ ጸጋታት ትግሕጥ ከም ዘላ ዝጠቕሱ ጸብጻባት ካብ ዒራቅ ጥራይ ልዕሊ 3.5 ትሪልዮን ዶላር ዝዋግኡ ነዳዲ ከም ዝዘመተት ይሕብሩ። ከም ሳዕቤኑ እቲ ምትእትታው ኣብ ልዕሊ ግዳያት ብቐሊሉ ክፍወስ ዘይክእል ጸጥታዊ፣ ወተሃደራውን ማሕበረ ቁጠባውን ቅልውላው የስዕብ ከም ዘሎ ይጥቀስ። ትማሊ 14 ነሓሰ ኣብ ግብጻዊት ከተማ ጊዛ ኣብ ቤት መቕደስ ብዝተኸስተ ሓደጋ ባርዕ ልዕሊ 40 ሰባት ሞይቶም። በቲ ሓደጋ ህሱያት ዝርከብዎም ልዕሊ 50 ቆሲሎም ብምህላዎም ቁጽሪ ምዉታት ክዛየድ ከም ዝኽእል ሰመዚ ጥዕና ግብጺ ኣሚቶም ኣለዉ። ብዘይካዚ በቲ ባርዕ ከቢድ ንዋታዊ ክሳራ ከም ዝወረደ ክፍለጥ ተኻኢሉ ኣሎ። ጠንቂ እቲ ሓደጋ ዛጊት እኳ እንተዘይተነጸረ፣ ምስ ኤሌክትሪክ ምትሕሓዝ ከይሃለዎ ከም ዘይተርፍ ግና ኣፈናዊ ግምታት ኣሎ። በቲ ዝሰዓበ ክሳራታት ዝተሰምዖ ሓዘን ዝገለጸ ፕሬዚደንት ግብጺ ዓብዱልፈታሕ ኣልሲሲ፣ ጠንቁ ብንጹር ንምፍላጥ መርመራ ክቀላጠፍ ኣዚዙ ኣሎ። ሰራዊት ሩስያ ኣብ ዞባ ዶኔስክ ንእትርከብ ስትራቴጂያዊት ከተማ ፒስኪ ኣብ ትሕቲ ቁጽጽሩ ከም ዘእተዋ ኣፍሊጡ። ምቁጽጻር እታ ከተማ ነቲ ኣብ ምብራቓዊ ዩክሬን ዘካየዶ ዘሎ ውግእ ኣብ ምዕዋት ኣገዳሲ ተራ ከም ዘለዎ ሰራዊት ሩስያ ሓቢሩ ኣሎ። ሩስያ ኣብ ምብራቓዊ ዩክሬን እትርከብ ከተማ ሉሃንስክ ከም ዝተቖጻጸረታ ኣቐዲማ ምሕባራ ይፍለጥ። እዚ ከምዚ ኢሉ እንከሎ፣ ሰራዊት ሩስያ ብ13 ነሓሰ ብዘካየዶ መጥቃዕቲ ሚሳይል ካብ ኣሜሪካ ናብ ዩክሬን ንዝተላእከ ብርክት ዝበለ ስርዓተ ሮኬት ከም ዘቃጸለ ኣፍሊጡ። ሩስያ ኣብ ዝሓለፈ ቀረባ መዓልታት እውን ሃገራት ምዕራብ ዝለኣኸኦ ልዕሊ 45,000 ቶን ተተኮስቲ ዝሓዘ መኽዘን ከም ዝሃሞኸት ምሕባራ ዝዝከር እዩ። ኲናት ዩክሬን ኣብ ልዕሊ ቀስቀስቱን ኣጓሃሃርቱን ዝኾና ሃገራት ምዕራብ፣ ብቐንዱ ድማ ኣሜሪካ፣ ከቢድ ቁጠባውን ንዋታውን ክሳራታት የውርድ ከም ዘሎ ወተሃደራውያን ተንተንቲ ይገልጹ። መንግስቲ ኮሎምቢያን ELN ዝተባህለ ካልኣይ ዝዓበየ ዕጡቕ ተቃዋሚ ጉጅለን ሓድሽ ዝርርብ ከም ዝጀመሩ ተቓሊሑ። ወከልቲ ክልቲኦም ወገናት ኣብ ዝሓለፈ ሳልስቲ ኣብ ኪዩባ ተራኺቦም እወታዊ ተባሂሉ ዝተገልጸ ዝርርብ ከም ዘካየዱ እዩ ተጋዊሑ። ኣብዚ ሓድሽ ርክብ ዝተበጽሐ ወሳኒ ስምምዕ እኳ እንተዘየለ፣ ንተወሳኺ ርክባት ባይታ ዘጣጥሕ ምርድዳእ ግና ከም ዝተገብረ መንግስቲ ኮሎምቢያ ኣፍሊጡ። ሓድሽ ፕሬዚደንት ኮሎምቢያ ጉስታቮ ፔትሮ ምስ ዕጡቕ ተቃዋሚ ሓይሊ ELN ስምምዕ ምቁራጽ ተኹሲ ንምኽታም ዘኽእል ዝርርብ ከካይድ ቅሩብ ምዃኑ ድሕሪ ምግላጽ እዩ እዚ ሓድሽ ዲፕሎማስያዊ ተበግሶ ተጀሚሩ ዘሎ። ብዘይካዚ ፕሬዚደንት ፔትሮ ተግባራውነት ናይቲ ቅድሚ 6 ዓመታት ምስ ዕጡቕ ጉጅለ ፋርክ ዝተበጽሐ ስምምዕ ንምርግጋጽ ከም ዝሰርሕ ቃል ምእታዉ ዝዝከር እዩ። መንግስቲ ኮሎምቢያ 2016 ምስቲ ዕጡቕ ሓይሊ ድሕሪ ዝኸተሞ ታሪኻዊ ተባሂሉ ዝተገልጸ ስምምዕ ሰላም፣ እቲ ጉጅለ ዕጥቁ ብምውራድ ኣብ ሰላማዊ ፖለቲካዊ ጉዳያት ሃገሩ ይነጥፍ ከም ዘሎ ይግለጽ። ይኹን እምበር ገና ዕጥቆም ዘየውረዱ ብዙሓት ኣባላት ናይቲ ጉጅለ ቃልሶም ይቕጽሉ ብምህላዎም ውሕስነት ናይቲ ስምምዕ ምሉእ ከም ዘይኮነ ናይ ቀረባ ተዓዘብቲ ይጠቕሱ። ዜና ንምፍጻም ኣርእስታቱ ክደግመልኩም። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ሓውዮም ተፋንዮም። ሓድሽ መልከፍቲ HIV ኤድስ ንምግታእ ንቑሕ ተራ መንእሰያት ክዓዝዝ መዘኻኸሪ ቀሪቡ። ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ኣብ ውድድር ቱር ዲ ኣቨኒር ንምስታፍ ናብ ፈረንሳ ገይሻ። ኣሜሪካ ወሽመጥ ደሴት ታይዋን እተካይዶ ናይ ኣየርን ባሕርን ምንቅስቓስ ከም እተሐይሎ ገሊጻ። ሰ ሰሜን ኮርያ፣ ጸሓፊ ሕቡራት ሃገራት ኣብ ጉዳይ ኒውክሌሳዊ መደባታ ንዝሃቦ ዘይርትዓዊ ዝበለቶ መግለጺ ኮኒናቶ። ኣብ ሶማልያ ብሰንኪ ደርቂ ልዕሊ 7 ሚልዮን ዜጋታት ተጸበይቲ ህጹጽ ረድኤት ኮይኖም ከም ዘለዉ ተገሊጹ። ንሕጂ ዝተዳለወ ዜና በዚ ተፈጺሙ። ደሓን ወዓሉ።